መልእኽቲ ናብ እብራውያን ምዕራፍ 6 ቁጽሪ 1ን 2ን። ስለዚ ናይ ክርስቶስ መጀመርታ ነገሩ ሓዲግና፣ ብንስሓ ካብ ምዉት ግብሪ፣ ብእምነት ብኣምላኽ፣ ብትምህርቲ ጥምቀት፣ ብምንባር ኣእዳው፣ ብትንሳኤ ምዉታት፣ ብናይ ዘለኣለም ፍርዲ እውን ከም ብሓድሽ መሰረት ኣይንሰርት እሞ ናብ ፍጻሜ ንሕለፍ። ኣምላኽ እንተፈቐዶስ ነዚ ድማ ክንገብሮ ኢና። ነቶም ሓደ ግዜ ብርሃን ዝበርሃሎም፣ እቲ ሰማያዊ ውህበት ከኣ ዝጠዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ እቲ ሰናይ ቃል ኣምላኽን ሓይሊ እታ ትመጽእ ዓለምን ከኣ ዝጠዓሙ፣ እንተወደቑ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ፣ ብግህዶ እውን ዘላግጽሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ። እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ ነቶም ብዛዕባኦም ዝሓርስዋ ዝጠቅም ፍረ እንተሃበቶም፣ ካብ ኣምላኽ በረኸት ትረክብ እያ። እሾኹን ዳንዴርን እንተ ኣብቆለት ግና፣ ንቕፍትን ጥቓ መርገምን እያ፣ መወዳእታኣ እውን ምንዳድ እዩ። ቁጽሪ 9ን 10ን። ኣቱም ፍቑራተየ፣ ኣምላኽ ነቲ ነቶም ቅዱሳን ዘገልገልኩምዎን እተገልግልዎም ዘለኹምን ግብርኹም ንስሙ እውን ዝገበርኩምዎ ፍቕርኹም ዝርስዕ ገፋዓይ ኣይኮነን እሞ፣ ብኣኻትኩምሲ ከምዚ እኳ እንተተዛረብና፣ ዝሓይሽን ንምድሓን ብዝኸውንን ንእመን ኣሎና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ድንዙዛት ከይትኾኑስ፣ ነፍሲ ወከፍኩም ክሳዕ መወዳእታ ንምምላእ ተስፋኡን ንምጽንዓን እዚ ትግሃት እዚ ከርኢ ንደሊ ኣሎና። እግዚኣብሔር ክዳኑ ኣይጠልምን እዩ። ቁጽሪ 13ን 14ን። ኣምላኽ ንኣብርሃም ተስፋ ክህቦ ከሎ ዝምሕለሉ ካብኡ ዝዓቢ ስለ ዘይተረኽበ፣ ብሓቂ እናባረኽኩ ክባርኸካን እናብዛሕኩ ከብዝሓካን እየ ኢሉ ብርእሱ መሓለ። ከምኡ ኸኣ ብትዕግስቲ ተጸብዩ ነታ ተስፋ ረኸባ። ሰባት በቲ ካብኦም ዝዓቢ እዮም ዝምሕሉ። እሞ እቲ መሓላ ከኣ መጽንዒ ስለ ዝኾነ፣ ንኹሉ ምጉቶም ይውድኣሎም እዩ። ስለዚ ኸኣ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ከርእዮም ምስ ደለየ፣ ብማሕላ ኣብ መንጎ ኣተወ። በተን ኣምላኽ ክሕስወለን ዘይከኣል ክልተ ዘይልወጣ ነገር ጌርና፣ ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወጻና ብርቱዕ ምጽንናዕ ክንረክብ ኢና። ንሳ ድማ ከም መልህቅ ነፍሲ ድልድልትን ጽንዕትን እያ እሞ፣ ናብቲ የሱስ ከም ማዕረግ መልከ ጸደቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተእትወና ተስፋ ኣላትና።